سلام عمنا لهم مدام نبتعم زرارب زل السعود عرب بزعب عسب حدش بسرعة تسميع عندها تفالي سبر مرجع سعودي عربيا يا عسب تهلك بروجكتوان للجمر نو 226 مليون هزبي بزي أف دقة بحر خترف فتحاوي كونن بمبال زجمرو قال من الناتو هال الزرب زنوري حزي إساس عفورك مقالاتيو مقالس عتيو يلو كرميعة زي من كالتنا زرارب تزلو حبريتات بحد خوينا نرينا كسع مدة هاز فيديو حبركم نصنحو كلنا عليكم قارن جمرو نغطل أشي فتات تلتي قدما فيديو مالتي وز محارم دا كفتم بتاع زرارب تزلو زح الساعات مالتي بريزيدنت سياسة فورك مقالاتي زبل حبريتات نا توزع يزركب زلو زعو خابز الساعات هاي لدري توصي وملس انها بيزركب زلو اسكي قتيلنا نسمعيو دحريو فيليبوس بحال هاديمو جنرال فيليبوس هاديمو تواهيلو ندوم عبد الله موصيو زهدم إرتراوي يلن نحكمنا يخيلو خمو يا عملنا فيليبوس هاديمو إلكم تحاسون تحليهم نعمو مكرواني إرتراويلو نم تنادي دوستو سنة تزارو اللي تستوص تغنيا دحريو حاليباين مقوين تراخيهم أبي يبشره زين تلتو من حنا الزارو وزنوري تستوص يخ بعال كورن بره بعال قزع أبسن عفا بيرو اللوم نشرون تراخيهم يم جنرالات بوزلو قال من الناتو هال الزرب زنوري حزي إساس عفورك مقالاتيو مقالس عتيوس يلو كرميعة جيتاچو صفا لوخ ناي دبرص ينحيزو ود ورده زي يفلطو اسمر عتيبلو زم سوات كو سرحوم يمزلو اندوم تصمدو خيدوس حزي كمن جميرو نقدفون حزي زارون انا حد عنزرات يصحفو انديو كمي جميرو تصمدوس تتاريخو وي بصحف كرهو ويم وي دحراي أنا أول كالوتون غيرنا أو زيو أب سكرين كتري ويهم كما يجميرو زبل ما نم سقيلو خم حرقاتو خم طعاموتناي أقامشت زبص حتى كله عجوجو كل كله يقرمني يصرفوا ندوم نعيوني يلطفوا خاليول ستات نقدفو جن مودة أنا يتصمدو أنا زدلي أفتو تصمدو زلو تتخكل ناي تصمدو ترقم زفلت أفتقد ميت خوين زقالة زلة تقالة ساي زدليو أمود داتا اندحر إثيوبيا بتزغورة زلة هي زغيد نتقرأي مريتا وريرة زيغاتاتا فناقيلة نقد سالون تسفاة الميتا زغيد تبل انت خوينا ناي مود داتا انتا إخوان تلكمني ناي مود داتا ناي تقرأي مسل عرسو سانة مو حسن إساياس يكون فيليبوس يكون نمقال يكون نبكالوت كتماتات تقرأي ونز مصلو دبرتين يكون يودو ورد يكون نسمرا يكون نكالوت كتماتات إرترا ونز خدلو فتحق أو صمدو ناي منغستا أو صمدو كوين خود دا إزدو ليان كوخون دي يكون نزبل أو أصو إلم عجوجو كل خصام عمكال له بدن بون ملسو خونم إليه تحق نسي فتهم صلاحهم كوخوني إليه إذا أمنان حاسوت سلة حاسوه ناي محبرا وميديا نتفتم ازيلهم سلازي حسوا ويتم لاختهم كان بعلى مشدق في زولو بقى حيال طرميدا ايو او طرميدا زي بدن بغيركم تصاوتي لهم سلازي لاخو تحست حق هونه يغل إساياس بريزيدنت إساياس نمقلاتيو إلكا سلازي حسخاس تصم دو تفرسو دي حست علامه انت يا مسيلو كاس الى خمس دورو صحتيراتو صعينت تنكول انديا إساياس نمقلاتي إيو أنا زي فقد كله دبلوماتيك رخوي قبر الله واحد إساياس وون أنا زي فقد كله أتيلو توهيلو دبلوماسنا إرتراس ملء بملء أفريس الله بنا أبي أحمد التحساسوا قرصوا الناس اللي قبل كان إكل سلام سلز بالكازولو نا إساياس عنتو إذا قربنا إياه والنزي فشيخ النابلكا بقى طعميتا تبدقس رخيبكا سلام سلت تبالكا سلد وسدكا يكونن تسحاي كاس إلو وسيدكا تغيدا مود أتا تقششكا فاشن نخونا تغيد اللغة تحسو تقشش عبي دبلوماسي تمثل شطف لارغا عبي طبب يقول ذا دبلوماسي يقولك دبلوماسي كون ذا حصوتي مدلالي مش طافي زي أشفت يا إلوا دبلوماسي يكون كم زي أيلم حس يوم محبرة ميديا أساسي أتيين مقالة تزراري وخيدي إيلو عدبو اندي انت أتوصل كاخد ملسلم ون حدا غزي صبو اندي غزو انديو مقالة ويكو زمان حميقو
ፖለቲካኦም ሕሚቆም እምበር ሽፍታታት ትልቲ ከም ሰማዕ ዘለኹም ማለት እዩ ኣብዚ ሰዓት ብዙሕ ዓይነታት ዘረባታት ዝዘረብኩም ዘሎ እዚ ማሕበራዊ ሚድያ እንዳገለፀ ዝርከብ ዝሃይለ ማለት እዩ ኣብ ዝተፈላለዩ ስገር ኢልና ንሰማዕ ኢና ከምቲ ዝፍለጥ ማለት እዩ መራሕቲ ኤርትራ መራሕቲ ትግራይ ተራኺቦም ከምኡውን ኣብዚ ሎሚ ዕለት ከዓ ኣብቲ ብጣዕሚ ዘራራብ ዝነበረ ፕሬዚዳንት ኢሳያስ ኣፈወርቂ ናብ መቐለ ኣትዩ ዝብሉ ከምስታት ዜናታት ማለት እዩ ክሳብ ሕዚ ምንም ዓይነት ከም ዝተካየደ ሓቃዊ እውን ከም ዘይኮነ እንዳሓበረ እዩ ዝርከብ ዘሎ እሺ ካብዚ መፃል ማለት እዩ እስኪ ምስ መምረብሪ ኣብዚ እዋናዊ ኩነታት ብዛዕባ ፅምዶ ምንታይ ኣሎ እንታይ ሓድሽ ነገር ኣሎ ዝብል ማለት እዩ ሓደ ሓበሬታታት እንዳሃበ እዩ ዝርከብ ዘሎ እስኪ ቀፂልና ንስማዕ ብልጽግና ናይ ሚድያ መሓውር ኣብ መንጎ ትግራይን ኤርትራን ዝተገበረ ናይ ሰላም ርክብ ዝኸይድ ዘሎ ናይ ሰላም ርክብ ንምፍራስን ንምብርዓንን ዘይሽሙ ንምሃብን ሰፊሕ ዘመተ ገይሩ ልዑል ኩናት ኣውጅሉ እዚ ናይ እንታይ መራእያ እዩ ነቲ ሰላም ክቕፅል ኣይኮነን ዝደሊ ዘሎ እንታይ ዳ እዩ ዝገብር ዘሎ እቲ ተፈጠረ ሰላም يحنكر مو كلتا اوبجكتيف بزي خساقع مكور تخوينلو امونغونا امونغو إرترا زلو داغم نابصلين ناب قرحنتن تردخ عندلها تغارون إرتراوያን كي تأمامون غيرو እንደገና ንሱ ዘለሉ ኺናት ኣብ ልዕሊ ትግራይ ክግበር ተኸይሉ ያዝለካ ዘሎ ሰማዕን ተረኺቡ ናይ ትማሊ ስሕተት ክደግም እዩ ዝምኩር ዘሎ እሱ ተኸይሉ ያዝነግረካ ዘሎ ተዘይ ኮይኑ ኤርትራ ኮንቴይን ብምጋር ደጋግምና ንዛረቦ ሱኽ ብማል ኤርትራ ብናይ ቆልዓ ምኽኒት ሱኽ ቢሎ ጽንሑ መጀመርያ ኣብ መሓራ ዘሎ ናይ ፋኖ ቃልሲ እንተኸይሉ ደምሲሱ ተዘይ ኮይኑ ትግራይ ክወርር ከሎ እንቅፋት ናብ ዘይኾነሉ ደረጃ ኣውሪዱ ትግራይ ምውራር እዩ ሮድ ማፕስ ብዛዕባ ክሊር እዩ ድሓር ትግራይ ምስ ተቋጻጸርካ ብድሕሪኡ ኣፐር ሃንድ ሒዝካ ንኤርትራ ሳፎኬት ምግባር እዩ ተዳን ናይ ኢትዮጵያ ምንቅስቃስካ ጨፍሊቕዎ ኣሎ ማለት እዩ ቦትናቱ ፕላኔት ነገርካ ዘሎ ከምዚ ገይሩ ይጭፍልቆ ተሓሳቡ ድሓር ትግራይ ምስ ተቋጻጸርካ ኤርትራ በይና ዶም ምስትብል ናይ ትግራይ ጉልበት እውን ናይ ትግራይ ጉልበት ክለካ ከለኹ ድሕር ብናይ ብልጽግና መሓውርን ምሕደራ ነው እዚ ተዘርግሕ ኮይኑ ሰውን ገፊፉ ከዋጊ ትግራይ ክዋጋይ ካይ መማርጽ ስለዘይብሉ ቢዮንድ ኦፍ ዛት ትናይ ትግራይ ቦታ ክሕዚ ማለት እዩ ሶናብ ኤርትራ ብጣዕሚ ይጽጋዕ ኣሎ ማለት እዩ እዚ ምስ ሓዘን ኤርትራ ብድሕሪኡ ድሌታቱ ብሓይሊ ከማልእ ጽንቶ ምግባር እዩ ሙራር ክኾን ይኽእል ካልእ ክኸውን ይኽእል እዚ ግልጽ እዩ ሶ እዚ ግልጽ ስለ ዝኾነ እዩ ኩሎም ብጣዕሚ ተጋራጨውቲ ዝኾኑ ነገራት ብሓደ ክወስዶም ዝምክር ዘለዎ እዩ ዝብለካ ዘለዎ ኣብቲ ተሓዊኡ ከይዱ ኣነ እኮ ሰላም ዝደልየ ናይ ውግእ ባህጊ የብለይን ይብል ማለት እዩ ብዙሕ ይሓፍርን እንዲ ሉላውነት ኣይፈልጥን ከመይ ከም ተገንጸለት ኣይፈልጥን ዶክመንት ኣሊሽና ሲእና ገለ ናልካ ነርካስ ሎሚ ምስ ዘየላ ዓዲ ከምትኒ ኣባና ምስ ፕሪቶሪያ ዝጎረት ሓደ ተመሳሳለ ምስ ቲፒኤልኤፍ ፈሪሙስ ናይ ቲፒኤልኤፍ ህልውና ኣይፈልጥን ዝብል ማለት እዩ ድሓር ናይ ሓደ ዓዲ ህልውና ኣይፈልጥን ኢሉስ እንደገና ከይዱ ከዓ ክሻማገል ዝምኩር ሶ ቶም መራእይታት እንዲኻ ሓቲትካኒ እዚኦም እኹላት መራእይታት እዮም ዝብለካ ዘለኹ እኹል መራእይቲ ዝገብሮ ዘሎ ብግልፂ ይገብሮ ስለ ዘሎ ስለዚ ቀፂላ ዝመፀት ሕቶ ተመሳሳሊት እያ ታይቲ ምክንያቱ ንሽምግልና ምድላዩ ኣደኸ መፈላልኻን ሙቃዕ እዩ ዝብል ነይራ ሓንቲ ምክንያት ሳትኾነላ ማለት እዩ ክኾን ዝኮይኑ እንታይ ይመስለካ ናይ ብሓቂ ናይ ሰላም ባህጊ ተልኡ ክልተ ነገር ገብር ይኽእል ህዚ ሓደ ኣብ መንጎ ትግራይን ኤርትራን ተጀሚሩ ዘሎ ሰላም ብኣውንታ ክሪኡ ይኽእል ኣሎ ካምን ክኽእል ኣሎ መንግስቲ ክገብረና ተገቦ ዘይገበርና ህዝብታት ግን ተወግሶ ወሲሎም ዝገበርዎ ንህዝቢ ትግራይ መስግኑን መንግስቲ ኤርትራውን ከመስግን ኣሎ ነዚ ተወግሶ ማለት እዩ ነዚ ሰላም ተወግሶ ናይ መጀመርያ ክገብሩ ዘሎ ቁፅሪ ክልተ ብልዕሊ ኤርትራ ማለት ምስ ኤርትራ ዝምድና ክፈጥር ተደልዩ ዝብለካ ዘሎ ዝምድና ክፈጥር ተደልዩ ኣብ ልዕሊ ኤርትራ ናይ ልኡላውነት ኣፍልጦ የብለይን ዝበለሉ ብዕሊ ሽካዝ ማጣል ማለት እዩ ጠቅላይ ሚኒስትር አብይ አሕመድ ማለት እዩ ኣብ ፓርላማ ብዛዕባ ኤርትራ ከምኡ ብዛዕባ ቀይሕ ባህር ሓደ ተዛተል ኢሉ ነርና ማለት እዩ እስኪ ብዛዕባ ካብ ሰዓት ብወገን ኤርትራውን መልስ እንዳተዋበ ይዝርከብ ዘሎ 126 ሚሊዮን ህዝቢ ብዘይ ኣፍ ደገ ባሕሪ ክተርፍ ፍትሓዊ ይኮነን ብምባል ዝጀመሮ መኸወሊ ውሽጣዊ ሽግሩን ናይ ኮንዶኾን መደባቱን
በብግዚኡ ቃላትን ሓረጋትን እናቀያየረ እንተተኻኢሉ ብሰላም እንተዘይኮይኑ ብሓይሊ ዓሰብ ናይ ምጉባጥ ባህጉ ዕላዊ ገይርዎ ኣሎ እምበርከ ብሕጋውን ኣህጉራውን ሕጋጋትን ከምኡውን ብድልየትን ስምምዕን ዝምልከተን ጎረባብቲ ኢትዮጵያ ኣፍ ደገ ባሕሪ ከይትጥቀም ዝኸልከለታ ሃገር ኣላ ድያ ሃገሩ ንዝተጠጀአ ጥሙሓ ክትብል ብገዛእ ፍቓዳ ወደባት ኤርትራ ዓሰብን ባፅዕን ክሳብ እትሕሰመን ብኸመይ ትግልገለለን ከም ዝነበረት ይጠፍኦዩ ኣይንብልን ብዝኾነ ብዛዕባ ካብ እውጅ ወራር እውጅ ኩናት ኣብ ልዕሊ ሓንቲ ልዑላዊት ሃገር ፈሊኻ ዘይረአ ሕልሚ ዋንነት ኣፍ ደገ ባሕሪ ንምትግባር ዝድስቕ ዘሎ ከበሮ ኩናት ግብረ መልሲ ህዝቢ ኢትዮጵያ ውዒሉ ዘይሓድር ከም ነፋሒቶ ዝቀያየር መግለፂታት ሰበስልጣን ብልጽግና ፋይዳ ኣልቦ ስልበጣን ጥርዓንን ናብ ኣህጉራዊ ማሕበረሰብ ወዘተ ብዛዕባ እዚ ብዙሕ ክበሃል ምተኻእለ እንተኾነ ከይተተንከፈ ክሕለፍ ስለ ዘይግባእ ደኣ እምበር ብታሪኽን ብጭቡጥ መርትዖታትን ብሰነዳት ኣህጉራዊ ሕግታትን ውዕላትን ብስነ መጎታዊ ሓቅታት ዝተደገፈ ኢትዮጵያ ኣብ ታሪኻ ኣፍ ደገ ባሕሪ ወኒና ከም ዘይትፈልጥ ሰበስልጣን ብልጽግና ዘቕርቦ ዘለዉ ምጉት ብኩሉ መዐቀኒታት ብመንጽር ናይ ሃገራት ልኡላዊ ዶባት መሬት ይኹን ባሕርን ሰማይን ዝምልከት ኣህጉራዊ ሕግታት ውዕላት ስምምዓት ተቐባልነት ዘይብሉ ንጹግ ምዃኑ ንምግላጽ ርእሱ ዝኸኣለ ሰሚናር ዘድልዮ ሰፊሕ ኣርእስቲ እዩ ዝኸበርክንን ዝኸበርኩምን ኣብ ከምዚ ዝኣመሰለ ኩነታት ነታ ኣብ 30 ዓመታት መሪር ብረታዊ ቃልሲ ኩሉ ዓይነት መስዋዕቲ ከፊሉ ናጽነቱ ዝጨበጠን ድሕር ናጽነት ብዶብ ብዝተመኽነየ ዘይተጸበዮ 3 ወራራት ኢትዮጵያ ኣምኪኑ ልኡላውነቱ ዝዓቀበን ዶባቱ ዘውሓሰን ህዝቢ ኤርትራ እንታይ ክገብር ከም ዘለዎ ሎቦዋ ዘድልዮ ህዝቢ ኣይኮነን ቀይሕ ባሕሪ ንዓና ንኤርትራውያን ቀይሕ ደም ሰማእታት እዩ كم تسمع زلهم مالتي أبزع ساعات إثيوبيا بزعب عسب تلعللو ويك بزعب قيح بحر حتى تلعللو مالتي إرترا كم زعينة ملس النهاوتي تركب زلا الشيء كازو ما صار مالتي نفتوانا حبرت أنا هنسجر كلنا مالتي سعود عرب إني إرترا حدش بسرات حزامات يلا الناس بالي إسكات يلا نسمعه سبر مرجع سعودي عربيا يا عسب تلاك بروجكت وان للجمر نو هي يا 5 እስከ 10 ቢሊዮን US dollars የተመደበለት ትልቅ ፕሮጀክት የአሰብ ወደብን completely entirely transform ያረጋዋል modernized ያረጋዋል ፋሲሊቲዎቹ የዓለም የንግዳዊ ትራፊክን ለማስተናገድ ዝግጁ ይሆናል ጸጥታውም ቢሆን በሳውዲ አረቢያ advanced የሆኑ የሚሊተሪ ኢኩዊፕመንቶች ነው የሚረጋገጠው የወደቢቷ ጸጥታ ስለዚህ የኤርትራና የሳውዲ ግንኙነት በጣም ስትራቴጂካዊና ታክቲካላዊ እንደሆነ ማረጋገጥ ሽማህዋት ከም ተሰማዕሞ ማለት የብዛሕ ሰዓት ሰዓድ አረቢያ ማለት እዩ ኣብ ልዕሊ ዓሰብ ሓድሽ ፕሮጀክት ከም ዝጀመረት እዩ ዝሕበር ዘሎ እቲ ፕሮጀክት ድማ ማለት እዩ ካብ 5 ክሳብ 10 ቢልዮን ዶላር ከም ዝተበጀቶ እዩ ዝረብ ዘሎ ሶ ተሓይዙ ድማ ብዛዕባ ጸጥታን ብዛዕባ ካሊእ ናብ ዝተፈላለዩ ፍቲ ዞባታት ማለት እዩ ናይ ሳዑዲ ዓረብ ሚሊታሪ ክቆጻጸርዎ ከም ዝኽእሉ እንዳሓበረ ይዝርከብ ዘሎ እሽሞ ፍትዋት ናይ ሎም ዝነበሩ ሓበሬታታት እዚኦም መስለንም ኣብ ቀጻሊ ብሓድሽ ሓበሬታ ክሳብ ንረኸብ ቅድሚ እዚ ቪድዮ ዝመጻኹም ኩላኹም ላይክ ምግባር ከይትርስዑ ሰሰናዩ ጽቡቕ ይስምዐና